ሰላም ሰላም ቤተሰብ፣ ሎማዓንቲ እንኳዕ ናብ ቻናል ብሰላም መጻኹም። ሎማዓንቲ ሒዝና ዝመጻና እንደገና ብቐዳማይ ዓለም ኲናት ጦርነት ተኻይዱ ካብ ብድሕሪኡ ዘይተመለሱ ዓበይቲ መሳርሕታት ኢና ሎማዓንቲ ሒዝና መጺና እኒና። እስቲ እዚ ቪድዮ እዚ ሰብስክራይብ ብምግባር ላይክ ጌርኩም ከምዚታት ቪድዮ ክበጽሐኩም እንደገና እና ደወል ምልክት እናነካእኩም እዚ ቪድዮ ብሓደ እስካብ መጨረሻ ንወደዮ። እስቲ ብሓደ ፍትሕ ንብል እዞም ቪድዮታት ንረኣዮም። ብሓምሻይነት ሒዝና ዝመጻና እንደገና ዛር ታንክ ወይ እንደገና ኖቶፒር ዝብል ና ቀዳማይ ዓለም ኲናት ዝተሳተፈ ከቢድ መሳርያ እዩ። እዚ ታንክ እዚ ብና ሩስያ ተመራመርቲ ዝተሰርሐ ታንክ እዩ ማለት እዩ። እዚ ታንክ እዚ ካብዚ ገራሚ ዘብሎ ነገር ና ቅድሚት ጎሞ ብጣዕሚ ነዊሕ፣ ከምዚ ትሪኦ ኣለኹም ና ድሕሪት ጎሞ እንደገና ሓፂር ዝኾነ ታንክ እዩ ማለት እዩ። እዚ ታንክ እዚ ና ሩስያ ተመራመርቲ ክመራመርዎ ተለዉ ልልሓሸ ዕላማ ገደለ እናቁልቁለት ብለይ ምንም ችግር ክወፅና ድዩ ተሓሲቡ እዩ። ግን ዝተሳኸዐሎም ኣይመሰለኒ። እዚ ታንክ እዚ ብ1914 ዓመተ ምህረት ላብ ምርምር ውዒሉ ብ1915 ዓመተ ምህረት እንደገና ሙሉእ ልሙሉእ ልሙከራ ዝወፀሉ ግዜ እዩ ነይሩ ማለት እዩ። እዚ ታንክ እዚ ቁመቱ ላብ 18 ሜትር፣ ና ጎኒ ቁመቱ እውን 12 ሜትር፣ ንላዕሊ ከፍቱ 19 ሜትር ዝነበረ ማለት እዩ። ብጣዕሚ ነዊሕ ካብዞም ዝበሃሉ ታንክታት ሓደ እዩ ነይሩ ማለት እዩ። እዚ ታንክ እዚ ኣብ ውሽጡ 10 ወታደራት ክሽከም ዝኽእል ታንክ እዩ ነይሩ። 10 ወታደራት ማለት እዩ። ዝተፈላለዩ ቀለልቲ መሳርሒ ከም ማሽን ጋን ዝመሰሉ ካሊእ ካሊእ መሳርሕታት ክሕዝ ዝኽእል ታንክ እዩ ነይሩ ማለት እዩ። እዚ ታንክ እዚ ብጣዕሚ ካብዞም ገራሚ ዝበሃሉ ታንክ እዩ ነይሩ። ካብኡ ግን ናብ መጀመርያ ና ታንክ እዩ ዘርእዩ። ካብኡ ግን ሙሉእ ልሙሉእ ና ድሕሪት ጎሞ ና ቅድሚት ጎሞ ምሽካም ስለ ዝኣበዮ ካብ ዕዳጋ ክወፅእ ክኢሉ እዩ ማለት እዩ። ብራብዓይነት ሒዝና ዝመጻና እንደገና ዳርት እዩ። ዳርት መብዛሕትኡ ግዜ ንስኹም ኣብ ጨዋታ ሪኢኹሞ ትኾኑ ትኽእሉ ኢኹም፣ ወይ ኣብ ዝተፈላለዩ ጌም ዞናት ምናምን ሪኢኹሞ ትኾኑ ትኽእሉ። ቅድሚ ቀዳማይ ዓለም ና ጦርነት ግን ፈረንሳይ እዚ ዳርት እዚ ኣብ መሳርሒ ጥቕሚ ኣውዒላቶ ነይራ እያ ማለት እዩ። ብኸመይ ተልኩም ክብድ ክብድ ዝበሉ ና ዳርት ቅርፂ ዝተሰርሑ ሓጭናት ጌርካ ብነፋሪ ናብ መሬት ምውርዋር ማለት እዩ። እዚ እውን ኣብ ና ጸላኢ ቀጠና ክስደድ ከሎ ብጣዕሚ ብከፍታ ስለ ዝበራ ነበረ ኣየር፣ ና ዳርት ቅርፂ ዘለዎ ሓጭን እዚ ብጣዕሚ ብምውርዋር ና ጸላኢ ቆቢዕ፣ ሓጭን መከላኸሊ ቆቢዕ ዘሊቑ ብምእታይ ና ርእሲ ጥቕዓት የብፅሕ ነይሩ ማለት እዩ። ዘብዚ እኒኦ ጥቕሙ ተረዲኤ እንደገና ጀርመን እና እንግሊዝ ተጠቒመናሉ እየን ማለት እዩ። እዚ ዳርት እዚ ዝተወቕዐ ሰብ ካብ 100 10% ና ምድሓን ዕድል እኒኦ እምበር፣ እዚ 90%ስ ካብ ጥቕሚ ውጭ ክኾን እዩ ሰብ ማለት እዩ። ብሳልሳይነት ሒዝና ዝመጻና እንደገና ስኔፍ ጋዝ እዩ። ስኔፍ ጋዝ ዝተባሃለ እዚ ብቦምብ መልክዕ ዝስራሕ ነበረ ብጣዕሚ ካብዞም ሕማቓት ዝተባሃሉ መሳርሕታት ሓደ እዩ ማለት እዩ። ዘብዚ እኒኦ መሳርሒ ብዓለም ጦርነታት ሚልዮናት ለህለቐ መሳርሒ እዩ ማለት እዩ። መሳርሒ እዚ ሙስተርድ ዝበሃል ኬሚካል ብምጥቃም እዮም ዝጥቀምሉ ነይሮም። ብጣዕሚ ካብዞም መፅሊ ዝተባሃለ ኣሰቃቂ ዝተባሃለ መሳርሒ ሓደ እዩ ነይሩ። እዚ ብኣየር ወይ ብና መሬት ተተካሊ መሳርሒ ዝትኮስ ዝነበረ ና ቦምብ ጋዝ እዩ። ዘብዚ እኒኦ ጋዝ ሰብ ተለይሉ እንድሕር ና ገጽ ማስክ ገይሩ ዝና ትንፋሽ ና ገጽ ማስክ ገይሩ እንድሕር ዘይተጠቐመ ትንፋሽ ምሕጻር ሞት እዩ ነይሩ። እዚ ጥራይ ዘይኮነ ሰውነቱ ምዝ ጋዝ እዚ እንድሕር ዘይተሸፈነ ምዝ ጋዝ እዚ ንኽኽእ ተፈጢሩ ሙሉእ ልሙሉእ መቑሰሊ የቑስሎም እዩ ማለት እዩ። እዚ ጥራይ ዘይኮነ ዓይኒ ብሓደ ሻዕ ና ምጥፋእ ዕድል እኒአዋ ማለት እዩ። እዚ ነገር እዚ ብጣዕሚ ካብዞም መፅልኢ ዝበሃላ ሓደ እዩ። ብቀዳማይ ዓለም ኲናት ጦርነት ካብ ዝገደዱ መሳርሕታት ለነይሮም እዮም ማለት እዩ። ንሱ እንደገና ጀርመን ለምረተቶ ፖሲጅን ዝበሃል መሳርሒ እዩ። ፖሲጅን ዝበሃል መሳርሒ እዚ 85% ና ጀርመን ወታደራት ዝጥቀምሉ ዝነበሩ፣ ካብ ካሊእ መሳርሒ ኣብሊፆም ዝጥቀምሉ ዝነበሩ፣ ጀርመን ትፍርሐሉ ዝነበረ መሳርሒ እዩ ማለት እዩ። ብጣዕሚ ሕዚ ኣብዚ ዘለዎ ግዜ ብዓለም ደረጃ እዚ ኬሚካል እዚ ወይ እዚ ጋዝ እዚ ማንም ሃገር ልክይጥቀሞ ተኣጊዱ እዩ ማለት እዩ። ብኻልኣይነት ሒዝና ክንመፀና እንደገና ሄልመት ገን ዝተባሃለ ና ርእሲ ቀዊዕ ሽጉጥ እዩ። እዚ ቀዊዕ ሽጉጥ እዚ ንምትሓዙ ቅልል ክብል ተባሂሉ ኣብ ርእሲ ልግጠሙ ናይ መከላኸሊ ቀዊዕ ኣብኡ ዝተገጠመ ሽጉጥ እዩ ነይሩ። እዚ ሽጉጥ እዚ ኣብ ሃገር ኣሜሪካ ዝተሰርሐ እንትኾን ብጣዕሚ ካብዞም ገራም ዝበሃሉ መሳርሕታት ኣብ ዓለም ሪከርድ ሒዞም እኒአው መድነቂ ዝተባሃሉ ኣብ ሙዚየም ናይ ኣሜሪካ ዝርከብ መሳርሒ እዩ ማለት እዩ። እዚ መሳርሒ እዚ ኣብ ኲናት ብዙሕ ግዜ ይፀንሐ እዩ። እዚ መሳርሒ እዚ በዓልቱ ዘቀባብል ብምዃኑ ኣብ ግዜ ዕረፍቲ ምናምን በዓልቱ እናተተኮሰ ኣብ በዓልቶም በዓልቱ ንበዓልቱ ሰራዊት ጥቕዓት ስለ ዝበፅሖ ነበረ እዚ መሳርሒ እዚ ክእገድ ክኢሉ እዩ ማለት እዩ። መጨረሻነት ሒዝና ንመፅና እንደገና ዘ ግሬት ዴንጀር ልብል ና ተሽከርካሪ ቦምብ እዩ። ተሽከርካሪ ቦምብ እዚ ኣብ ትርእይዎ ኣለኹም ኣብ ዝገርም ካብ ዓለም ዝርዝር መፅዩ ዝጠፍአ መሳርሒ እዩ ማለት እዩ። እዚ መሳርሒ እዚ ተሽከርካሪ ቦምብ እዩ። እዚ ተሽከርካሪ ቦምብ እዚ ከየቋርፅ ሽክርክሪት ከየቋርፅ ተባሂሉ ሮኬት ንምሽክርካር ዝጠቕሞ ተባሂሉ ተቓፃፃሪ ሮኬት ዝተገጠሞ እዩ። እዚ ብና እንግሊዝ ጦር ዝተመሃዘ መሳርሒ እዩ ማለት እዩ። እዚ መሳርሒ እዚ ኣብ ቀዳማይ ዓለም ኲናት ጦርነት ጥራይ ይሳተፍ እምበር ኣብ ካልኣይ ዓለም ኲናት ጦርነት እውን ክሳተፍ ተሞኪሩ ነይሩ እዩ። ግን እዚ መሳርሒ እዚ ካብ ጥቕሙ ጉድኣቱ ስለ ዝበዝሐ ዝለውጥዎ ቅርሺ እውን ቀሊል ስለ ዘይኮነ ካብ ጥቕሙ ውጭ ክኾን ንከይምረት እውን ተሓሲቡ እዩ ማለት እዩ። እሺ ቤተሰብ፣ ሎማዓንቲ ሒዝናዮም ዝመፃና መሳርሕታት እዚኦም ይመስሉ ነይሮም። ዝጎደለ ነገር እንተሃልዩ እውን ኣብ ኮመንት እናፀሓፍኩም ሰብስክራይብ፣ ላይክ፣ ከምዚኦም ዝመሳሰሉ ቪድዮታት ንምንታይ ትርእዩ ክበፅሐኩም እዛ ኖቲፊኬሽን ና ደወል ምልክት እናነኻኹም ቤተሰብ ኣብዛ ቀፃሊት ቪድዮ እስካዕ ንጋና።